قداميتي ملأختي باولس ناب تيموثيوس قدامين كلاين تيموثيوسن تيتوسن ازم ملأختات ناي مجبتي ويغاسوت ملأخت تباهيلهم يوم زفلتو اسم زتوهابهم دما تيموثيوسن تيتوسن بخمي بيتكريستيان محلاون من كبخاب كم زلهم ممرح سلازهو بيو باولس كاب اسر بيت تفتيحو مسواتسه تيتوس اب قرطيس تيموثيوس دما اب افيسون بيتكريستيان بمرحنت كغلغلو عزيزوم نيريو بزي مسرت حد نتبتات تدغاغامي يرأيو قداماي سلا مدحانينا اغزيابيهر كالاي سلا طعي تمرتي استمرون امنتن سالساي حقنيا منفساونت رابعاي سلا اماكل زنبور كركر حمشاي حقنيا تخكلنيا سب كوبولو زغبا قال ايوم باولس اب قدامي دبدابيو نتيموثيوس بزعبا امونغ كلتيوم زلركب ازدما تيموثيوس ناي امنت ودو نباولس مخانو بزكاني بزعباتهم حصوت ممهران يتنققو نتي بكريستوس زلو امنت اب حزبي زلو املخو ناي صلوت تقمي سرعات ابيته كريستيان زلركب ابيته كريستيان زلو مرحتي شماغلتاتهم ኤጲስቆጶሳትን ዲያቆናትን በስርዓቱ ከውን እዩ ዝምዕዶ ጳውሎስ ንነፍሱ ወከፍ ኦፊስ ዝመደቦ ድሕርትነቶም ሓሶት መምሃራን ከለልዮምን ክመልሶም ምስ ነገሮ ብምቕጻል ከመይ ገይሩ ግብራዊ ዝኾነ ጉስነት ክገልጽ ከም ዘለዎ ኣብ ልዕሊ መንእስያትን ዓበይትን ንሓያማትን ንመራሕቲ ንባሮት ብእምነት ጽኑዕ ክኸውን ብእምንነት ከገልግል እዩ መኺርዎ ዝተጻሕፈሉ ዕላማ ممرحن مبرات عيد نمهاب نتمن اسي زخون مرحي تيموثيوس ايو تصحفو اتكندق قال ابز قداماي تيموثيوس معرف 4 قصر 12 زل خوينو نتم امنتي بقال بكايدا بفقر بامنت بنصهناون ارأيا كنا منبر نتان اسنت كحدقا اين عقا اذا دبدابي بزح زخون ملختات يا حزا ناي بيت كريستيان مرحي ديخا اتصبك حسب باولوس زنبور ركب مستم منسيات دك مزامورتي تتنققون ممرحن مخرن كوبون كله كمون نرأسخا بممزان باولوس كمتي أبلع للدياقوناتن إبسكوبساتن زغبورو ممزاني بأمنتكا نشتا انتخونكا نتيموثيوس نتمنسي مرحي كم أبنت تتعملو ناي باولوس هيوت أسا أسر يسعبو إينيرو سدرابيت زلو خانتخونكا دما أبغزاخا زلو نقرات أتصبي كاره نبيتكا كمتنا اغزيابير فؤاد دوت استنابير كايو بؤمنነት ግበሮ ከምትን ትሜቶስ አዲዩን አባዩን ኣብ ኩርሶ ዝገበራሉ ንስኻ ድማ ንደቅኻ ከምኡ እሙንኩን ስለዚ ድማ ናይ ትሜቶስ አገልግሎት ምክንያት ንዓለም ለውጥ ዝኾነ أنا يدحر بايتانا يملأخت باولس ناب تيموثيوس كوينو معرف حده قطر حده باولس بتزاز أملاخ مدحانينان يسوس كريستوس تسفانان نا يسوس كريستوس خواريا ناب تيموثيوس بأمنت نحق ودي كاب اغزيابيهر أبونان كاب ويتانا كريستوس يسوسن ጸጋን ምሕረትን ሰላምን ምሳኻ ይኹን ካብ ናይ ሓሶት ትምህርቲ ምጥንቃቅ ቁጥር 3-4 اتنا مقدونيا كخيد كلخو غليኦም ካልእ ምህሮ ከይምህሩ ወይስ ናብ ጽዋያትን መወዳታ ናብ ዘይብሉ ቁጽር ወለደርታትን ከይድህቡ ክትእዝዝ እዚ ኣብ ክንዲ እቲ በመጋቢነት ኣምላኽ እሙን ሙኻንሲ ዝበዝሕ ክትዕ የምጽ ኢለ ኣብ ኤፌሶን ክትቅመጥ ከም ዝማዕድኩኻ ሕጅውን ከምኡ እብል ኣለኹ እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ ካብ ሰናይ ሕልና ካብ ልግሚ ዘይብላ እምነት እያ ገሊኦም ካብዚ ዘንቢሎም ናብ ዘረባሃተውተው ተመሊሶም ነቲ ዝብልዎ ወይስ ነቲ ዘረድእዎ ዘይስተውዕልዎ ክነሶምሲ መምሃራን ሕጊ ክኾኑ እዮም ዝደልዩ ግና ኸነቲ ሕጊ ብመገዲ ሕጊ እንተገበርዎስ ሰናይ ምዃኑ ንፈልጥ ኢና ሕጊ ንመፍረስቲ ሕጊ እምበር ንጻድቕ ከም ዘይተሰርዐ ካብ ፈለጥናስ ንዘይእዙዛትን ኣምላኽ ንዘይፈርሁን ንሓጣንን ንርኹሳትን ንቐለልትን ንቐተልቲ ኣቦኦምን ንቐተልቲ ኣዲኦምን ንቐተልቲ ነፍሲ نمنازر قبر صدوم نزقبرو نشيء تسب نحسوتي بحسوت نزمحلو حدا كالؤون مستي تعيت مرتزت أرر انتلو نعطاتمون إيو إذون كمتنا أي حدر التوابة وانجل ناي تبرخ أملاخ كبر إيو باولوس نجزي أبيهر زقر ومسكانا
ቁጥሪ 12 ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጐይታና ነገልግሎቱ መዲቡ እሙን ክኸውን ስለ ዘብቃዕኒ የመስግኖ ኣለኹ። ኣነ ቀደም ጸራፍን ሰጓጉን ገፋዕን ነይረ ክነሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ። ጸጋ ጐይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ። ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣን ከድሕን ከም ዝመጸ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ግናኸ ኢየሱስ ክርስቶስ ነቶም ናብ ዘለዓለም ሕይወት ክበጽሑ ኢሎም ብእኡ ዝኣምኑ ናርኣያ ኩሉ ትዕግስቱ ቅድም ኣባይ ምእንቲ ከርኢ በዚ ምኽንያት እዚየ ኣነ ምሕረት ዝረኸብኩ። እምበኣርሲ ነቲ ናይ ዘለዓለም ንጉሥ ዘይሓልፍ ዘይረአ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኖ ኣሜን። ቁጽሪ 18-19 ኣታ ጢሞቴዎስ ወደይ ከምቲ ቀደም እተባህለልካ ትንቢታት እምነትን ሰናይ ሕሊናን ሒዝካ ብኡ ጽቡቕ ግእምንቲ ክትዋጋእ እዚ ትእዛዝ እዚ የማዕቁበካ ኣለኹ። ገሊኦም ነቲ ሰናይ ሕሊንኦም ደርብዮምሲ ናይ እምነት መርከብ ተሰቢራቶም እያ። ካባታቶም ከይጸርፉ ምእንቲ ክቕጽዑ ኢለ ንሰይጣን ዝወፈኽዎም ሄማኖስን እስክንድሮስን እዮም። ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 ስርዓት ኣምልኾ ቁጽሪ 1-2 እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሓዲእና ብዘይህውከት ምእንቲ ክነብርሲ ስለ ነገሥታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕዳ ኣለኹ። እዚ ኣብ ቅድሚት ኩሉ ሰብ ክድሕን ናብ ፍልጠት ሓቀውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ። ብጊዜኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃሃበ። ነዚ ነገር እዚ ከዓ ኣነ ኣዋጅን ሐዋርያን ሓቂ እብል ኣለኹ ኣይሕሱን እየ። ብእምነትን ብሓቅን መምህር ኣሕዛብ ንምዃን ተሸምኩ። ቁጥር 8 እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳዋል ዒሎም ኣብ ኩሉ ስፍራ ክጽልዩ ይደልዩ ኣለኹ። ኣንስትውን ከምኡ ብስሩሕ ርእስን ብወርቂ ወይስ ብዕናቕ ወይስ ብብዙሕ ዝዋጋኡ ክዳውንቲ ዘይኮነስ ብግቡእ ክዳውንትን ብሕንክን ብምቕጻዕ ነፍስን ፍርሃት እግዚኣብሔር ንዘለወን ኣንስቲ ከም ዝግባእ ብሰናይ ግብሪ ክስለማ እደልያ ኣለኹ። ሰበይቲ ብኹሉ እናተኣዘዘት ደኣ ብህድኣት ትመሃር። ኣዳም ቅድም ተፈጢሩ እዩ ድሓር ከዓ ሂዋን። እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፈቅድን እየ። ኣዳም ኣይተሓብለን፣ ሰበይቲ ግና ተሓቢላ ኣብ ኣበሳ በጽሐት። ብእምነትን ብፍቕርን ብቕድስናን ምስ ምቕጻዕ ነፍሲ እንተጸንዓ ግና ብምውላድ ውሉድ ክትድሕን እያ። ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 መራሕቲ ቤተ ክርስቲያን
ቁጽሪ 1 እዚ ቃል እዚ እሙን እዩ ሓደ እኳ ማዕረግ ኤጲስቆጶስ እንተደለየ ሰናይ ግብሪ ይምና ኣሎ እምበኣርሲ እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቀጻዕ ነፍሱ ኣግባብ ዝፈልጥ ተቐባሊ ጋሻ ንምስትምሃር ብቑዕ ክኸውን ይግብኦ ዘይሰክር ዘይዋቓዕ ግናኸልኦም ዘይበኣስ ፈታዊ ገንዘብ ዘይኮነ ነታ ቤቱ ኸስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኾነሉ ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን ተነፊሑ ናብ ፍርዲ ዲያብሎስ ምእንቲ ኸይወድቕ ሓድሽ ተኽሊ ኣይኹን ኣብ ጸርፍን መፈንጥራ ዲያብሎስን ምእንቲ ኸይወድቕ ከዓ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ ብዛዕባ ዲያቆናት ቁጥር 8-9 ዲያቆናት እውን ከምኡ ነቲ ምስጢር እምነት ኣብ ንጹሕ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ ብዙሕ ወይንን ንምስታይ ዘየድህቡ ርኹስ ረብሓት ዘይደልዩ ክኾኑ ይግባእ እዚኣቶም እውን ቅድም ይመርመሩ መንቅብ ዘይብሎም እንተኾኑ ሽዑ የገልግሉ ኣንስቲ እውን ከምኡ ረዘንቲ ዘይሓምያ ጥንቁቓት ብኹሉውን እሙናት ክኾና ይግባእ እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕረግን ብእምነት ኢየሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ ዓባይ ምስጢር ቁጥር 14 ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ እጽሕፈልካ ኣለኹ እንተ ደንግኹ ግና ኣብታ ቤተ ኣምላኽ ማለት ናይታ ሓቂ ዓንድን መሰረትን ዝኾነት ማሕበር ሕያው ኣምላኽ ከመይ ክትገብር ከም ዝግባእካ ክትፈልጥ እፈቶ ኣለኹ ብሓቂ እቲ ምስጢር ኣምልኾ ዓብዪ እዩ ንሱ እቲ ብስጋ እተገልጸ ብመንፈስ ጸደቐ ንመላእኽቲ ተረኣየ ኣብ ሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ጳውሎስ ንጢሞቴዎስ ዝመዓዶ ማዕዳ ቁጽሪ 1 በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ብግብዝና እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም ኣመንትን ሓቂ ዝፈለጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዕውን ሰብ ክሓርሞ ይእዝዙ ኣለዉ እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተ ተቐበልካዮ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ የብሉን ቁጽሪ 6 ነቶም ኣሕዋት እዚ እንተ ኣርኢኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ ንርእስኻ ግና ኣምልኾ ኣልምዳ እቲ ስጋዊ ምልማድ ንቑሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን ነታ እትመጽእ ከዓ ተስፋ ኣለዎ እዚ ቃል እዚ እሙን እዩ ምቕባሉን ብኹሉ ግቡእ እዩ በቲ ንኹሉ ሰብ ምናዳ ንኣመንቲ ዘድሕን ሕያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና እዚ ኣዝዝን መሃርን ነቶም ኣመንቲ ብቓል ብካይዳ ብፍቕሪ ብእምነት ብንጽህናውን ኣርኣያ ኹኖም እምበር ነታ ንእስነትካ ሓደ እኳ ይንዓቃ ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ነቲ ብትንቢትን ብምንባር ኢድ ሽማግለታትን እትወሃበካ ኣባኻ ዘለዉ ውህበት ጸጋ እሽሽ ኣይትበሎ እዚ ኣጸቢቕካ ሕሰብ እናወሰካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ ነዚን ነገር እዚ ብምሉእ ርእስኻ ወፊ ንርእስኻን ንትምህርትኻን ተጠንቃቕ በዚ ነገር ዝጽናዕ እዚኸ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ
ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 5 ጢሞቴዎስ ኣብ ካልኦት ዘለዎ ሓላፍነት ቁጽሪ 1 ንኣረጊት ሰብኣይ ከም ነቦ መዓዶም በር ኣይትዘብሓዮ ነቶም መልእሰይ ከም ንሕዋት መዓዶም ንኣረገውቲ ኣንስቲ ከም ነዴታት ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን ነተን መበለታት ብሓቂ መበለታት ዝኾና ኣኽብረን ገለ መበለት ግና ደቂ ወይስ ደቂ እንታ ኣለውዋ እዚ ኣብ ቅድሚ ኣምላኽ ቅቡል እሞ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ ንወለዶም እውን ወሬታ ክመልሱ ይመሃሩ እታ ንበይና እትነብር ተስፋኣ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ እታ ሕንቀቕቲ ግና ብሕይወታ ከላስ ምውቲ እያ ብዘይ መንቅብ ምእንቲ ክኾኑስ እዚ ድማ ኣዝዝ ሓደ እኳ ነቶም ናቱ ምናዳ ግና ንስድራ ቤቱ ዘይሓል እንተሎ እምነት ዝኽሓደ ካብቲ ዘይኣምንውን ዝገደደ እዩ ቁጽሪ 9-10 ብሰናይ ግብሪ እተመስከረላ ውሉድ ዘዕቤት ጋሻ እተቐበለት እግሪ ቅዱሳን ዝሓጸበት ንዝጸበቦም ዘርሃወት ሰናይ ግብሪ ዘበለ ዝሰዓበት ካብ 60 ዓመት ዘይንኣሰት ሰበይቲ ሓደ ሰብኣይ ዝነበረት ከም መበለት ኮይና ትቈጸር ሓያማት ግና ንክርስቶስ ተጻሪረን ፍትወት ሥጋ ምስ ተላዕለን ክምርዓዋ እየን ዝደለያ እሞ ናታትን ኣርሕቀን ንሳተን ነታ ቀዳመይቲ እምነተን ስለ ዝጠለማ ፍርዲ ኣለወን ኣብ ልዕሊ ዝውን ቤተ ቤት እናዞራ ምብካር ዕዮ እየን ዝምህራ ዘይግባእ እናተዛረባውን መብዛሕቲ ኣፍን ወልፋሳትን ይኾና እምበር ምብካር ዕዮ ጥራይ ኣይኮናን እምበኣርሲ እተን ሓያማት ክምርዓዋ ውሉድ ክወልዳ ቤተን ክሕዛ ጸላእ ዝጸርፈሉ ሓደ ምኽንያት እኳ ከይሂባ እደልያ ኣለኹ ገሊአንሲ ድሮ እኳ ዘንቢለን ደድሕሪ ሰይጣን ስዒበን ኣለዋ ንሓደ ኣማኒ ወይስ ኣማኒት መበለታት እንታ ኣለዎኦም በዓላቶም ይሕሎ ኢለን ነተን ብሓቂ መበለታት ዝኾና ምእንቲ ክትሓሊ ነታ ማሕበር ኣየኽብዱላ ቁጽሪ 17-18 እቲ ጽሑፍ ኣፍ እቲ ዘኽይድ ብዕራይ ኣይትእሰር ድማ ንዓያይ ውዕለት ይግቦ ይብል እሞ ነቶም ጽቡቕ ዘገልግሉ ሽማግለታት ምናዳ ነቶም ብቓል ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ ብናይ ሽማግለ ኸዓ ብምስክር 2 ወይስ 3 እንተዘይኮይኑስ ክሳ ኣይትቀበል ነቶም ሓጢኣት ዝገበሩውን እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግንሓዮም ተቐዳዲምካ ከይፈረድካን ሓንቲ እኳ በድልዎ ከይገበርካን እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስ ኢየሱስን ኣብ ቅድሚ እቶም ሕሩያት መላእኽትን የማሕጽነካ ኣለኹ ብታዋኽ ኣብ ሓደ እኳ ኢድካ ኣይተንበር ኣብ ሓጢኣት ካልኦትን ኣይትጸንበር ንርእስኻ ብንጽህና ሓሉ ደጊም ስለ ከብድኻን ስለቲ ዝመላለሰካ ዘሎ ሕማምንሲ ሒደት ወይኒ ደኣ እምበር ማይ ጥራይ ኣይትስተ ሓጢኣት ገሊኦም ሰባት ግሁድ እዩ ናብ ፍርዲ ኸዓ ይቐድሞም ናይ ገሊኦም ግና ይስዕቦም እዩ ከምኡ ኸዓ እቲ ሰናይ ግብሪ ግሉጽ እዩ እቲ ዘይግሉጽውን ክስወር ኣይከኣሎን እዩ ቀዳመይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 6 ቁጽሪ 1 እቶም ኣብ ትሕቲ ኣርዑት ዘለዉ ኩሎም ባሮት ከዓ ስም ኣምላኽን እቲ ምህሮን ምእንቲ ከይጽረፍሲ ነቶም ጐይተቶም ክብረት ዘበለ ከም ዝግብኦም ይቝጸርዎም እቶም ኣመንቲ ጐይቶት ዘለውዎም ድማ ኣሕዋቶም ብምዃኖም ኣይንዓቕዎም እቶም በቲ ጽቡቕ ዕዮኦም ዝጥቀሙ ዘለዉ ኣመንትን ፍቑራትን ብምዃኖም እባዳኣ ኣብዚሖም ይገዝእዎም እዚ ነገር እዚ መሃርን መዓድን ፍቕሪ ገንዘብ ቁጽሪ 3 ሓደ እኳ ካልእ ምህሮ እንተመሃረ በቲ ጥዑይ ቃል ጐይታና ኢየሱስ ክርስቶስን በቲ ኣምልኾ ዘለዉ ምህሮን እንተዘይተተሓዘ ንሱ ብክትዕን ብዝባእስ ዘረባን ሓሚሙ እዩ እምበር ሓንቲ እኳ ዘይፈልጥ ንፉሕ እዩ
ካብዚ እዩ ቅንኢ በኣስ ጸርፊ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ ካብ ከምዚኣቶም ዝመሰሉ ረሓቕ እዚኣቶም ኣምልኾስ መጋብሮ ረብሓ ከም ዝኾኑ እዩ ዝመስሎም ግና ኣምልኾ ምስ ይኣኽለን ምባል ዓብዪ ረብሓ እዩ ማለት ናብ ዓለም ሓንቲ እኳ የምጻናን እሞ ሓንቲ ክንወስድ ኣይከኣለናን እዩ ቀለብናን ክዳንናን እንተኣሎናስ ንሱ ይኣኽለና እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣትን ትምኒትን እዮም ዝወድቁ እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ ገሊኦም ንኡ እናተመጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ስቓይ ኣምፁ ጳውሎስ ንጢሞቴዎስ ትእዛዝን ምዕደን ከም ዝሃቦ ቁጽሪ 11 ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ ኣምልኾ እምነት ፍቕሪ ትዕግስቲ ህድኣት ሰዓብ ጽቡቕ ገድሊ እምነት ተጋደል ነታ እትጸዋዕኻላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለዓለም ሓዛ ክሳዕ ምግላጽ ጐይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ ኣብ ቅድሚ እቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ ኢየሱስን እእዝዘካ ኣለኹ ብግዚያቱ ዝገልጾ እቲ ብፁዕ በይኑ ከዓ ስልጣን ዘለዎ ንጉሥ ነገሥታት ጐይታ ጐይተትውን ንሱ በይኑ ዘይመውት ሓደ ሰብ እኳ ከቶ ዘይረአዮ ክሪኦውን ዘይክእል ኣብ ዘይቀረብ ብርሃን ዝነብር ንኡ ክብርን ናይ ዘለዓለም ስልጣንን ይኹን ኣሜን ቁጽሪ 17 ነቶም ኣብዚ ዓለም እዚኣ ዘለዉ ሃታማት ከይዕበዩ በቲ ክንሕጐስ ኢሉ ኩሉ ብልክሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዝዞም ገበርቲ ሰናይ ክኾኑ ብሰናይ ግብሪ ክህብትሙ ለጋሳትን መማቕልትን ክኾኑ ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ጊዜ ጽቡቕ መሰረት ንርእሶም ክእክቡ ኣዝዞም ቁጽሪ 20-21 ኣታ ጢሞቴዎስ ካብቲ ገሊኦም ተኣሚኖምዎ ካብ እምነት ዘንቢሎም ዘሎ ብሓሶትሲ ፍልጠት ተባሂሉ ዘሎ ርኹስ ሃተውተውን ክትዕን ረሓቕ ነቲ ሕድሪ እተውሃበካ ሓልዎ ጸጋ ምሳኻ ይኹን ኣሜን